ኣብ ህይወትኩም ሙሉእ ጥዕና፣ ኣብ ስራሕኩም ዓወትን ኣሳልጦን እናተመነና፣ ንሎሚ ዝተዳለወ ዜናታት ስፖርት ሒዝና ቀሪብና ኣለና። ከም ወትሩ ሼር፣ ላይክ፣ ሳብስክራይብ ብምግባር ክትደጋገፉና ብኣኽብሮት እናዓደምና እምበኣር ናብ ሙሉእ ትሕዝትኡ ከነስግረኩም ኢና። ሰዓቡና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ሜሲ ንማዕተቡ ሓቂ ክዛረብ እጽበዮ ኣለኹ፣ ሌዋንዶውስኪ። ሮበርት ሌዋንዶውስኪ ብዘንጸባርቖ ዘሎ ልዑል ብቕዓት ናይዚ ዓመት እዚ ሽልማት ባሎን ዲኦር ተሸላሚ ክኸውን እዩ ዝብል ናይ ብዙሓት ወገናት ትጽቢት ነይሩ። እንተኾነ ኣዴኻ ኣይ ከም ዝለኣኸትካን ዕዳጋ ከም ዝጸናሓካ ኮይኑ ነገሩ፣ ነታ ዝኸበረት ሽልማት ብማዕዶ ክሪኣ ደኣ እምበር ብኢዱ ክጭብጣስ ኣይበቕዐን። እቲ ንሽዱሽተ ግዜ ነታ ሽልማት ዝዓተራ ሜሲ እዩ ንሻብዓይ ግዜኡ ሰፍሲፉ ንገዝኡ ብምውሳድ ምስተን ቀዳሞት ሽልማታቱ ኣብ ከብሑ ክሰቕላ ክኢሉ። ሌዋንዶውስኪ ድማ ዝበለጸ ኣጥቃዓይ ናይ 2021 ተባሂሉ ተሸሊሙ። ናይ ሎሚ ዓመት ሽልማት ባሎን ዲኦር ክሳዕ ሕጂ ብዙሕ ክርክራት ፈጢሩ ኣሎ። ዝበዝሑ ድማ ሜሲ ዘይኮነ ክወስዳ ነይርዎ፣ ሌዋንዶውስኪ ክወስዳ ነይርዎ እናበሉ ነቲ ፍጻመ ነዳዲ እናወሰኹ ይኽስክስዎ ኣለዉ። ኣሰልጣኒ ሊቨርፑል የርገን ክሎፕ፣ ሮናልዶን ዝላታን ኢብራሂሞቪችን ንኣብነት እታ ሽልማት ብርግጽ ንሌዋንዶውስኪ ክትወሃብ ነይርዋ ብምባል ርእይቶኦም ሂቦም እዮም። ወረ ገሊኦምሲ ሜሲ ንሽልማት ባሎን ዲኦር ሰሪቕዋ እናበሉ ተቃውሞኦም ብመንገዲ ማሕበራዊ መራኸቢታቶም ይጽሕፉ ኣለዉ። ወዲ 33 ዓመት ኣጥቃዓይ ጀርመናዊት ክለብ ባየር ሙኒክ ሌዋንዶውስኪ እምበኣር ሜሲ ነዛ ሽልማት ወሲድዋ ትም ዘይኮነ ክብል ብዛዕባኣ ሓቂ ክዛረብ እጽበዮ ኣለኹ ክብል እታ ሽልማት ናቱ ምንባራን ሜሲ ክሳዕ ሕጂ ሓቂ ዘይምፍራዱን ቅሬትኡ ገሊጹ ኣሎ። ናይ ብሓቂ እዩ ሓዘን ተሰሚዑኒ ዘሎ ክብል ካናል ስፖርት ወይም ዝተባህለት ናይ ፖላንድ ጋዜጣ ስምዒቱ ዘካፈለ ሌዋንዶውስኪ፣ እዚ ፍጹም ክከሓድ ዘይክእል እዩ፣ ውሽጠይ ሓዚኑ እንከሎ ተሓጒሰ ኣለኹ ክብል ኣይክእልን እየ። ሜሲ ንፉዕ ተጻዋታይ እዩ፣ ብኹሉ ድማ ኣኽብሮን ኣድንቖን። እንተኾነ ምስኡ ኣብ ሽልማት ምውድዳረይ ብቕዓት ከም ዘለኒ ዘንጸባርቕ ስለ ዝኾነ ነቲ ሽልማት ክወስዶ እውን ብቕዓት ነይሩኒ ማለት እዩ ክብል እቲ ሽልማት ንዕኡ ዝግባእ ምንባሩ ተዛሪቡ። ሌዋንዶውስኪ ኣስዒቡ ሜሲ ነዛ ሽልማት ወሲዱ ሱቕ ዘይኮነ ክብል ዘለዎ እንታይ ከም ዝስምዖ ብዘይ ቃል ዓለምን ብንጽህናን ቃሉ ክህብ እጽበዮ ኣለኹ ክብል ሓቢሩ። እዚ ዘመልክቶ ድማ ሜሲ እታ ሽልማት ንሌዋንዶውስኪ ትግባእ ነይራ ዝብል ዘረባ ክህብ እዩ ሌዋንዶውስኪ ዝጽበ ዘሎ። ሌዋንዶውስኪ ኣብ ዓመተ ስፖርት 2020-21 ኣብ 40 ግጥማት ተሳቲፉ 48 ሸቶታት ከመዝግብ እንከሎ ኣብ ትሽዓተ ድማ እግሩ ከም ዝሓወሶ እዩ ዝግለጽ። ክለቡ ባየር ሙኒክ ጽዋእ ቡንደስሊጋ፣ ጽዋእ DFL ሱፐር ካፕ፣ ጽዋእ ዩኤፋ ሱፐር ካፕን ጽዋእ ፊፋ ክለብ ወርልድን ክትዕወት ኣብቂዕዋ እዩ። ብዘይካዚ ሌዋንዶውስኪ ኣብ 14 ግጥማት ቡንደስሊጋ ተሰሊፉ እውን 16 ሸቶታት ብምምዝጋቡ ንብቕዓቱ ዝደረዐ ነይሩ። ኣብ ሲነማ ሰመረ ቀጥዑ ዝነቀ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። መርከብ ሞሪኖ ትጥሕል ኣላ ተባሂሉ። ካብ ቶተንሃም ድሕሪ ምብራሩ ምስ ሮማ ስራሕ ዝተቖጽረ ፖርቱጋላዊ ሞሪኖ ዘይከምቲ ትጽቢት ዝተገብረሉ ነታ ኢጣልያዊት ክለብ ከተንስኣ እዩ ዘይከኣለ ዘሎ። ሞሪኖ ናብ ሮማ ምስ መጸ ብብዙሓት ወገናት እዩ ልዕሊ ዓቐን ተስፋ ተነቢሩሉ ነይሩ። ወነንቲ ክለብ ሮማ ዝኾኑ ስድራ ቤት ፍሬድኪን ድማ ፋቢዮ ካፔሎን ሉሲያኖ ስፓሌትን እንከለዉ እዮም ንሞሪኖ መሪጾም ነታ ክለብ ከሰልጥናን ናብ ዝበረኸ ብቕዓት ከምጽኣን ተስፋ ገይሮምሉ ነይሮም። ብፍላይ ሞሪኖ ንወዲ 24 ዓመት እንግሊዛዊ ኣጥቃዓይ ታሚ ኣብርሃም ዝሓለፈ ወርሒ ነሓሰ ብ34 ሚልዮን ፓውንድ ዓዲጉ ናብታ ክለብ ጸንቢሩ ከብቅዕ ክሳዕ ሕጂ ዝረአ ለውጢ ዘይምምዝጋቡ ኣብ ትዕዝብቲ ወነንቲ ክለብ ሮማን ደገፍትን ክኣቱ ገይርዎ ኣሎ። ብፍላይ ዝሓለፈ ቀዳም ኣንጻር ኢንተር ሚላን ገጢማ 3-0 ተረቲዓ ድሕሪ ምውጻኣ ብዙሓት ወገናት ቅሬታታቶም ገሊጾም እዮም። መርከብ ሞሪኖ ትጥሕል ከም ዘላ እውን ይገልጹ ኣለዉ። ደገፍቱ እውን ኣብ ልዕሊ ሞሪኖ ዝነበሮም ተስፋ ተጸንቂቑ ከም ዘሎ ይግለጽ። ድሕሪ እቲ ስዕረቱ ሞሪኖ ኣብ ዝሃቦ ጋዜጣዊ መግለጺ ኣብ ክንዲ ጸገማቱ ከዐሪ ዝፍትን ንተጻወትቱ ክኸስስን ክውንጅልን ተሰሚዑ። ነዚ ኩሉ ኣኻኺቦም ድማ ወነንቲ ሮማ ኣብ ልዕሊ ሞሪኖ ዘይተኣደነ ቁጥዐን ሕርቃንን የንጸባርቑ ኣለዉ። እንተኾነ ብሰንኪ ክፍጠር ዝኽእል ፊናንሳዊ ቀውሲ ንሞሪኖ ከየባርርዎ ኣብ ጥርጥር ኣትዮም ከም ዘለዉ ይንገር። ሞሪኖ ምስ ሮማ ክሳዕ 2024 ዘጽንሖ ውዕል ከቲሙ ብምህላዉ እንተ ደኣ ውዕሉ ከይፈጸመ ተባሪሩ ከም መከሓሓሲ ዘይተኣደነ ሚልዮናት ዶላራት ሒዙ እዩ ክፋኖ። እዚ ድማ ንስድራ ቤት ወነንቲ ክለብ ሮማ ኣስጊእዎም ኣሎ። ሮማ ኣብ ሰደቓ ነጥቢ ሴሪኣ ካብታ 38 ነጥቢ ሒዛ እትመርሕ ዘላ ኤሲ ሚላን ብ13 ነጥቢ ድሒራ ኣብ ሻብዓይ ደረጃ ተሰሪዓ ዘላ። ባርሴሎና ባየር ሙኒክ ጉድ ከይትገብራ ሰጊኣ። ባርሳ ኣብዚ ናይ ሎሚ ዓመት ግጥም ሻምፒዮንስ ሊግ ኤውሮጳ ናብ ረብዒ ፍጻመ ከይሰገረት ክትግለፍ እንተኽኢላ 20.2 ሚልዮን ዩሮ ክትከስር ምዃና ይሕበር ኣሎ። እዚ ገዚፍ ፊናንሳዊ ክሳራ ድማ ንፕረዚደንታ ክለብ ላፖርታ ዓቢ ጽፍዒት ክኸውን ምዃኑ ጋዜጣታት ስጳኛ ይጽብጽባ። ባርሳ ኣብቲ ጽባሕ ረቡዕ ምሸት ናብ ጀርመን ተጓዒዛ ኣንጻር ባየር ሙኒክ እተካይዶ ግጥም ስዕረት ተገጢምዋ ካብቲ ግጥም ናይ ምስንባት ተኽእሎኣ ዳርጋ ርጉጽ ከም ዝኸውን እዩ ዝግለጽ ዘሎ። ምኽንያቱ ባርሳ ዋላ እኳ ነታ ኣብ ምድብ ክልተ መራሒት ዘላ ባየር ሙኒክ ተኸቲላ ካልኣይ ደረጃ ሒዛ ተላ፣ ነታ ሳልሰይቲ ብምዃን ብድሕሪኣ እትስራዕ ቤኔፊካ ግን ብ2 ነጥቢ ጥራይ እያ በሊጻታ ዘላ። ስለ ዝኾነ ኣብዚ ናይ ሎሚ ምሸት ግጥም ባየር ሙኒክ ንባርሳ እንተስዒራታ፣ ቤኔፊካ ድማ ንዲናሞ ኬቭ ክትረትዓ እንተኽኢላ፣ ባርሳ ካብቲ ግጥም ምስንባታ ኣይክተርፋን እዩ። እቲ ዝኸፍአ ድማ ኣብ ላሊጋ እውን ሎሚ ዓመት ንጸወታኣ ምስተን ቀዳሞት ኣርባዕተ ክለባት ክዛዝሞ ዘለዋ ተኽእሎ ምህሙን ይመስል ብምህላዉ፣ ዝመጽእ ዓመት ኣብ ዩሮፕያን ሊግ እንተዘይኮይኑ ኣብ ሻምፒዮንስ ሊግ ናይ ምስታፍ ዕድል ኣይክህልዋን እዩ። ተወሰኽቲ ዜናታት። ኣጥቃዓይ ኤሲ ሚላን ዝላታን ኢብራሂሞቪች ኪልያን ምባፐ ንፒኤስጂ ጠንጢኑ ናብታ ብዓቢ ሃንቀውታ እትጽበዮ ዘላ ሪያል ማድሪድ ከምርሕ ከም ዝመዓዶ ተሓቢሩ። እቲ ወዲ 40 ዓመት ኣጥቃዓይ ምስ ሓንቲ ኮሪየሬ ዴላ ሴራ ዝተባህለት ጋዜጣ ኢጣልያ ኣብ ዝገበሮ ቃለ መሕትት፣ ዋላ እኳ ፕረዚደንት ፒኤስጂ ንምባፐ ከይሸጦ ተላብዮ ተነበርኩ፣ ሕጂ ግን ንምባፐ ብኣካል ረኺበ ምስ ሪያል ማድሪድ ምጽዋት ይሕሸካ ኢለዮ ኣለኹ ክብል ገሊጹ። ኢብራሂሞቪች ብዛዕባ ኩነታቱ ኣመልኪቱ እውን ኣብቲ ቃለ መሕትት ሓበሬታ ሂቡ ነይሩ። ናይ ዲየጎ ማራዶና ዶኩሜንታሪ ፊልም ምስ ተዓዘብኩ፣ ጽዋእ ንምዕታር ብዘይ ልበየ ናብ ናፖሊ ክኸይድ ወሲነ ኢሉ። ኢብራሂሞቪች ምስ ፒኤስጂ ን4 ዓመታት ከም ዝተጻወተን ምባፐ ናብታ ጋንታ ቅድሚ ምጽንባሩ ቅድሚ ሓደ ዓመት ካብታ ጋንታ ከም ዝወጸን ዝርሳዕ ኣይከውንን። እዚ ጊንጢ ባህሪ ከም ዘለዎ ብገለ ወገናት ዝንገረሉ ኮኾብ ኣጥቃዓይ ኣብ ታሕሳስ 2019 ናብ ኤሲ ሚላን ካብ ዝምለስ ንደሓር ዛጊት ኣብ 58 ግጥማት ተሰሊፉ 33 ሸቶታት ከመዝግብ ብምኽኣሉ እቲ ኣጥቃዓይ ገና ምስ ምሉእ ብቕዓቱ ከም ዘሎ ዘመልክት ምዃኑ ብዙሓት ተንተንቲ ስፖርት የመልክቱ። ሎሚ ዓመት ንሽልማት ባሎን ዲኦር ንሻብዓይ ግዜኡ ክዕወተሉ ብምኽኣሉ ፍሉይ ታሪኽ ሰኒዱ ዘሎ ሜሲ፣ ኣብ እስጳኛ ዝርከብ ብ30 ሚልዮን ዩሮ ዝዓደጎ ሆቴል ምሉእ ብምሉእ ከዕንዎ ተነጊርዎ ከም ዘሎ ተሓቢሩ። ብመሰረት ጋዜጣታት ኢጣልያ፣ ሜሲ ነቲ ካብ ከተማ ባርሳ 40 ኪሎ ሜተር ርሒቑ ኣብ ገማግም ባሕሪ ተደኪኑ ዝርከብ በዓል 77 ክፍልታት ዝኾነ ዘመናዊ ሆቴል ኣብ 2017 እዩ ዓዲግዎ። እንተኾነ፣ ሰገነት ወይ ባልከኒ ናይቲ ሆቴል ኣዝዩ ዓቢ ብምዃኑ፣ ኣሰራርሕኡ ንመለክዒታት ዘማልእ ኣይኮነን ተባሂሉ ቤት ፍርዲ ክፈርስ ከም ዝተወሰነ እዩ ንሜሲ ተነጊርዎ። ዋላ እኳ ሜሲ ነቲ ባልከኒ ጥራይ ኣፍሪሱ ክስተኻኸሎ እንተሓተተ፣ ሰብ መዚ ምምሕዳር ናይታ ከተማ ግን እቲ ህንጻ ምሉእ ብምሉእ ክፈርስ ኣለዎ ብምባል እዮም ንሕቶኡ ነጺጎሞ። ብዘይካዚ ኣሰራርሓ እቲ ሆቴል ሓደጋ ባርዕ ኣብ ዘጋጥመሉ እዋን ቅልጡፍ ረድኤት ንምሃብ ዘየኽእል ብምዃኑ፣ እቲ ንኽፈርስ ዝደርኽ ካልእ ረቋሒ ምዃኑ ጋዜጣታት ስጳኛ ወሲኸን ይጽብጽባ። ዝሓለፈ ቀዳም ኣብ ግጥም ላሊጋ ኣብ ልዕሊ ሪያል ቤቲስ 1-0 ዓወት ዘመዝገበት ባርሴሎና፣ ጽባሕ ረቡዕ ናብ ጀርመናዊት ከተማ ሙኒክ ተጓዒዛ ኣብ ግጥም ሻምፒዮንስ ሊግ ኤውሮጳ ኣንጻር ባየር ሙኒክ ክትጠማጠም እያ። ይኹን እምበር፣ ኣንጻር ሪያል ቤቲስ ዘንጸባረቐቶ ብቕዓት ኣዝዩ ድኹምን ኣሰካፍን ብምንባሩ፣ ኣብቲ ምስ ባየር ሙኒክ እተካይዶ ግጥም ግዳይ ከይትኸውን ኣብ ሓያሎ ወገናት ደገፍታ ጋንታ ከቢድ ሻቕሎት ከም ዘሎ እየን ጋዜጣታት ስጳኛ ዝገልጻ ዘለዋ። ብፍላይ እቲ ብዙሓት ኣጥቃዕቲ ብመስበርቲ ምኽንያት በኺሮሞ ዘለዉ መስመር መጥቃዕቲ እታ ክለብ ሸቶ ኣብ ምምዝጋብ ዘለዎ ጸገም ክሳዕ ሕጂ ፍታሕ ከም ዘይረኸበ እዩ ዝንገር ዘሎ። ናይ ቅድም ኣሰልጣኒ እታ ጋንታ ሮናልድ ኮማን እውን ነዚ ኣብ መስመር መጥቃዕቲ ዘሎ ርኡይ ድኽመት ክፍውስ ብዘይምኽኣሉ እዩ ኣብ መወዳእታ ካብ መዝነቱ ክባረር ክኢሉ። ኣብ ዝሓለፈ ቀረባ መዓልታት ነታ ጋንታ ካብ ኮማን ተረኪቡ ዘሰልጥና ዘሎ ስጳኛዊ ሄርናንደዝ እውን ነቲ ኮማን ዝገደፎ ጸገማት ከዐሪ ዓቕሚ ስኢኑ ኣብ ከቢድ መዋጥር ከም ዝርከብ እዩ ዝንገረሉ። እዚ ከምዚ ኢሉ እንከሎ፣ ኣብዚ ናይ ረቡዕ ምሸት ወሳኒ ግጥም ከርክብ ትጽቢት ተነቢሩሉ ዝነበረ ኮኾብ ኣጥቃዒታ ጋንታ ፋቲ ካብ መስበርቱ ገና ከም ዘይሓወየን ኣብቲ ግጥም ናይ ምስላፍ ተኽእሎ ከም ዘይብሉን ተሓቢሩ። በዚ ድማ ዛቪ ኣብ ቦታ ኣንሱ ፋቲ ንኢልያስ ኣኮማች ከሰልፎ ወሲኑ ከም ዘሎ እቲ ሓበሬታ ወሲኹ ኣመልኪቱ። ዝሓለፈ ክረምቲ ካብ ሪያል ማድሪድ ናብ ፒኤስጂ ብነጻ ድሕሪ ምስግጋሩ፣ ብሰንኪ መስበርቲ ህጣሙ ጠፊኡ ዝጸንሐ ስጳኛዊ ተኸላኻሊ ራሞስ፣ ሕጂ እውን ኣብቲ ጋንትኡ ሎሚ ምሸት ኣንጻር ቤልጂማዊት ክለብ ብራግ እተካይዶ ግጥም ሻምፒዮንስ ሊግ ከም ዘይስለፍ ተሓቢሩ። እቲ ወዲ 35 ዓመት ምኩር ተኸላኻሊ፣ ዋላ እኳ ካብቲ ንብዙሕ ኣዋርሕ ካብ ጸወታ ዘርሓቖ መስበርቲ ሓውዩ፣ ዝሓለፈ 28 ሕዳር ኣንጻር ሴንት ኢቲየን ኣብ ዝተኻየደ ግጥም ክስለፍ ክኢሉ ተነበረ፣ ድሒሩ ኣብ ዝቐጸለ ክልተ ግጥማት ግን ብሰንኪ ዘጋጠሞ ናይ ጭዋዳ ምጭባጥ ክጻወት ከም ዘይከኣለ እዩ ዝንገረሉ። ኣብዚ ናይ ሎሚ ምሸት ግጥም ሻምፒዮንስ ሊግ ኤውሮጳ፣ ኔይማር፣ ጁልያን ድራክስለር፣ ኮሊን ዳግባን ፕሬስነል ኪምፔምበን እውን ብምኽንያት መስበርቲ ምስ ፒኤስጂ ከም ዘይስለፉ ክፍለጥ ተኻኢሉ ኣሎ። ሳውዝሃምፕተን ንናይ ቅድም ሓላሉ ዳሲቲ ዝነበረ ወዲ 40 ዓመት ዊሊ ካባሌሮ ናይ ሓደ ወርሒ ውዕል ከም ዘፈረመቶ ተገሊጹ። እታ ጋንታ ቀዳማይ ተሰላፊ ዝነበረ ሓላው ልዳት ኣሌክስ መካርቲ ብመስበርቲ ምኽንያት ካብ ጸወታ ድሕሪ ምእላዩ እያ ነዚ ስራሕ ስኢኑ ገዝኡ ኮፍ ኢሉ ዝጸንሐ ምኩርን ገዲምን ኣርጀንቲናዊ ክሳዕ ዝመጽእ 5 ጥሪ ንክጻወተላ ኣፈሪማቶ ዘላ። እዚ ብተወሳኺ ናይ ቸልሲ ሓላው ልዳት ዝነበረ ተጻዋታይ ምስ ሳውዝሃምፕተን ድሕሪ ምኽታሙ ሎሚ ሰሉስ ሕክምናዊ መርመራ ከም ዘካየደን ዝመጽእ ቀዳም ኣንጻር ኣርሰናል ኣብ ዝካየድ ጸወታ ክስለፍ ምዃኑን ክፍለጥ ተኻኢሉ ኣሎ። ኤቨርተን ብሶኒ ምሸት ኣብ ልዕሊ ኣርሰናል ናይ 2-1 ዓወት ድሕሪ ምምዝጋባ፣ እቲ ኣብ ልዕሊ ኣሰልጣኒኣ ቤኒተስ ኣንጸላልዩ ዝነበረ ናይ ምብራር ሓደጋ ብመጠኑ ከም ዝተቐንጠጠ ተሓቢሩ። ኣብቲ ኣብ ሜዳ ኤቨርተን ዝተኻየደ ግጥም፣ ዋላ እኳ ኣርሰናል ብመንገዲ ኣከፋፋሊኣ ኦዴጋርድ ኣቢላ ብዘመዝገበታ ሸቶ ተሓጊዛ ቀዲማ መሪሕነት ክትሕዝ ክኢላ ተነበረት፣ ኤቨርተን ድሒራ ብዘቖጸረተን ክልተ ሸቶታት ግን ነቲ ውጽኢት ናብ ረብሓ ክትቅይሮ ክኢላ እያ። ዳይሬክተር ስፖርት ኤቨርተን ማርሴል ብራንድስ ብሰንኪ ትሑት ብቕዓት እታ ጋንታ ዝሓለፈ ሰንበት ብፍቓዱ ካብ መዝነቱ ድሕሪ ምውራዱ፣ ቤኒቴዝ እውን ኣሰሩ ክስዕብ እዩ ዝብል ጽንጽንታ ክስማዕ ጸኒሑ እዩ። ኮይኑ ግና ኣብዚ ናይ ሶኒ ምሸት ግጥም ሰለስተ ነጥቢ ብምሕፋስ ንሓለፍትን ደገፍቲ እታ ጋንታ ከጸናንዖም ኣርሰናል ስለ ዝፈቐደትሉ፣ ኣብዚ እዋን ካብቲ ኣንጸላልይዎ ዝነበረ ናይ ምስጓግ ሓደጋ ከምልጥ ክኢሉ ኣሎ። እዚ ከምዚ ኢሉ እንከሎ፣ ኣብቲ ግጥም ድሕሪ ዕረፍቲ ተቐይሩ ዝኣተወ ሓለቓ ጋንታ ኣርሰናል ጋቦናዊ ኣቡመያንግ ካብ ክትሰሓት ሸቶ ክትምዝገብ እትቐልል ወርቃዊት ዕድል ከባኽን ተራእዩ። ነዚ ዝረኣዩ ብዙሓት ተንተንቲ ስፖርት ፕሪምየር ሊግ ድማ ኣርሰናል ነዚ ኣጥቃዓይ ናብ ዕዳጋ እተውርደሉ ግዜ ከም ዝኣኸለ ክዛረቡ ኣምስዮም። እዚ ምስ ኣርሰናል ሰሙናዊ ኣስታት 400,000 ፓውንድ እናተኸፍለ ንተወሳኺ 3 ዓመት ክጻወት ዘኽእሎ ሓድሽ ውዕል ከቲሙ ዘሎ ጋቦናዊ፣ ኣብዚ ዓመተ ስፖርት እዚ ኣርባዕተ ሸቶታት ጥራዩ ከመዝግብ ክኢሉ ዘሎ። ኣርሰናል ኣብ ፕሪምየር ሊግ ካብታ ብ35 ነጥቢ እትመርሕ ዘላ ሲቲ ብ12 ነጥቢ ድሒራ ኣብ ሻብዓይ ደረጃ ተቐሚጣ ኣላ። ዕጫ ሳልሳይ ዙር ግጥም ኤፍኤ ካፕ እንግሊዝ ትማሊ ሶኒ ወዲቑ። በዚ መሰረት እታ ብእንግሊዛዊ ስቴቨን ጀራርድ ክትስልጥን ጀሚራ ዘላ ቪላ ምስ ዩናይትድ ክትደላደል ብምኽኣላ፣ እቲ ኣብ መንጎአን ዝካየድ ግጥም ብኣግኡ ኣቓልቦ ብዙሓት ወገናት ክስሕብ ክኢሉ ኣሎ። ሲቲ ምስ ኣብ ታሕተዋይ ዲቪዥን እትጻወት ክለብ ክበጽሓ እንከሎ፣ ሊቨርፑል ምስ ሽረውበሪ፣ ቸልሲ ምስ ቸስተርፊልድ፣ ኣርሰናል ድማ ምስ ኖቲንግሃም ፎሬስት በጺሕዋ ኣሎ። ኩለን ኣብዚ ዕጫ ተደላዲለን ዘለዋ እዞን ኣርባዕተን ጋንታታት ካብ ዝመጽእ 7 ክሳብ 10 ጥሪ ኣብ ዘሎ ግዜ ጸወተአን ከሰላስላ እየን። ቶተንሃም ሓያለ ካብ ተጻወትታን ስታፋን ብኮቪድ-19 ተለኺፎማ ከም ዘለዉ ኣፍሊጣ። እቲ ኩነታት ድማ ነቲ ብሕጂ እተካይዶ ግጥማት ብኸቢድ ከይጸልዎ ሰጊኣ ምህላዋ ገሊጻ። ብመሰረት መርበብ ሓበሬታ ፉትቦል ለንደን፣ እታ ጋንታ ብዙሓት ካብ ተጻወትታ በቲ ቫይረስ ከም ዝተለኽፉ ክትፈልጥ ዝኸኣለት ትማሊ ሶኒ እዩ። ሓቀኛ ኩነታት ናይቶም ብኮቪድ-19 ተለኺፎም ኣለዉ ዝበሃሉ ዘለዉ ተጻወትታን ስታፋን ንምርግጋጽ ድማ ሎሚ ሰሉስ ንኹሎም ተጻወትታን ስታፋን መርመራ ክትገብረሎም ምዃና ኣፍሊጣ ኣላ። ቶተንሃም ዝመጽእ ሓሙስ ምሸት ምስ ፈረንሳዊት ጋንታ ሬነስ ግጥም ዩሮፕያን ኮንፈረንስ ይጽበያ ኣብ ዘለወሉ እዋን ከምዚ ዓይነት ሓደጋ ከጋጥማ ምኽኣሉ ንደገፍታ ከየጉሃየ ኣይተረፈን ኣሎ። እቶም በቲ ቫይረስ ተለኺፎም ዝበሃሉ ዘለዉ ተጻወትቲ ቶተንሃም መነ መን ምዃኖም ዛጊት ዝተዋህበ ዝኾነ ሓበሬታ የለን። እንግሊዛዊ ገዲም ተጻዋታይ ክለብ ሲቲ፣ ኣስቶን ቪላን ፊዮረንቲናን ዝነበረ ሚካ ሪቻርድስ ሓደ እዋን ብዘይተኣደነ መጠነ ገንዘብ ክዓብድ ከም ዘምሰየ ተናሲሑ። እቲ ወዲ 33 ዓመት ኣብ ዝሃቦ ሓበሬታ፣ ወዲ 19 ዓመት እንከሎ ሰሙናዊ ዝኽፈሎ መሃያ ካብ 5 ናብ 45,000 ፓውንድ ምስ ደየበሉ ብታሕጓስ ዝኣክል ኣብ ሓደ ለይታዊ ትልሂት ኮይኑ ኣብ መስተን ብልዕን ጥራይ 150,000 ፓውንድ ከም ዝሓሸሸ ሓቢሩ። ንሱ ኣብ ከተማ ሎስ ኣንጀለስ ኣሜሪካ ብምኻድ እዩ ነቲ ዝተጠቕሰ መጠነ ገንዘብ ዘባኸኖ። ኣብዚ ግዜ እዚ ተንታኒ ስፖርት ኮይኑ ዝሰርሕ ዘሎ ሚካ ሪቻርድስ ነቲ ተግባር ሎሚ ኮይኑ ክሓስቦ ከሎ ብዙሕ ከም ዘይሐጎሶ ጠቒሱ፣ ንምንታይ ከምኡ ገይረ ኣይርድኣንን እዩ፣ ግና ተግባራት ሲኦል እዩ ነይሩ ክብል ኣብ ቴሌቪዥን ቀሪቡ ተዛሪቡ። ዝተፈተኹም ተኸታተልትና፣ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ስለ ምክትታልኩም ኣዚና ነመስግን። ሰላም።